ሞንኪ ፖክስ ወይ ከዓ ናይ ህበይ ፍንጣጣ ኣብ 1958 ኣብ ህባይ ኣብ ዴንማርክ ምስ ተረኣየ፣ ኣብ 1970 ኣብ ዲሞክራሲያዊት ሪፓብሊክ ኮንጎ ካብ እንስሳ ናብ ሰብ ተመሓላሊፉ። እዚ ሞንኪ ፖክስ ዝበሃል ሕማም ኣብ እንስሳታት ከም ኣህባይ ከምኡ እውን ሮደንትስ ወይ ከዓ ከም ኣናጹ ዝኣመሰሉን ኣብ ካልኦት መጥበውትን ክረአ ይኽእል። ምልክታት ኤምፖክስ ወይ ከዓ ፍንጣጣ ህበይ ምስ እንርኢ ካብ 2 ክሳብ 4 ሰሙን ዝጸንሕ ዝኽእል ረስኒ፣ ሰዓል፣ ሕማም ርእሲ፣ ቃንዛ ጭዋዳታት፣ ቃንዛ ሕቖ፣ ሕበጥ ጽክታት ወይ ሊምፍ ኖድ፣ ማይ ዝመልአ ዝመስል ቁስሊ ኣብ ቆርበት ክረአ ይኽእል። ፍንጣጣ ህበይ ብኸመይ ይመሓላለፍ እንተ ደኣ ርኢና ኸዓ፣ ቀጥታዊ ርክብ ቆርበት ምስ ቆርበት ምስ ካልእ ሰብ ብኤምፖክስ ዝተለኽፈ ምስ ዝህሉ፣ ኣብ ርእሲኡ እውን ኣብ ላዕለዋይ ስርዓተ ምስትንፋስ ዘለዉ ሰክሪሽንስ ከም ምራቕ ከምኡ እውን ልፋጭ ከመሓላለፉ ይኽእሉ። ብዘይካዚ ብጾታዊ ርክብ እውን ክመሓላለፍ ይኽእል። ክንገብሮም ዝግባኣና ጥንቃቐታት ምስ እንርኢ ኸዓ፣ ምውጋድ ቀጥታዊ ምትንኻፍ ምስ ኤምፖክስ ዘለዎ ሰብ ከምኡ እውን ጾታዊ ርክብ ክንሕረም ይግባኣና። ኣእዳውና ብተደጋጋሚ ብማይን ብሳሙናን ወይ ብኣልኮል ክነጽርዮ ይግባኣና። እዚ ቫይረስ ምስ ዘለዎም ወይ ክሕዙ ዝኽእሉ እንስሳታት ከዓ ንመግቢ ክንቀርብ ኣይግባኣናን እዩ።